ሓደ ነገር ኣሎ። እስኻ ክትሓታ መሰልካ እዩ፣ እምቢ ክትብለካ እውን መሰላ እዩ። ኣብ ህይወት ዝተፈጠረ ነገር እዩ እዚ። ዝደለኻዮ ነገር ብምሉኡ ኣይርከብን። እዛ ናይ ሕዚ ጓል ኣንስተይቲ እምቢ ኢላትካ ኣላ ማለት ኩለን ደቂ ኣንስትዮ ይጸልኣኻ እየን ማለት ኣይኮነን። ከምቲ ዝበልኩኹም ግዜ ብዝኸደ ቁጽሪ፣ ነብስኻ ብዘመሓየሽካ ቁጽሪ ነታ ናይ ሕዚ እምቢ ኢላትካ ዘላ ጓል ኣንስተይቲ እተንዕቕ ብጣዕሚ ትገርም ጓል ኣንስተይቲ ክትረክብ ትኽእል። ምናልባት እውን ፈጣሪ የስተኻኽለልካ ይህሉ ይኸውን። እዛ ሕዚ ዘላ ጓል ኣንስተይትስ ኣይትምጥነካን ይብለካ ይህሉ። እዚኣ ተዘይረኺበ መቕበሪተ እያ ኣይትበል። በቃ ኣቕልል ኣቢልካ ረእዮ። ኦሮማይ ኣይደለየትንን፣ ነብሰይ ከስተኻኽል ኣለኒ፣ ድሕሪ ግዜ ሸለል ምስ በልክዋ ምናምን ተመጸት ጽቡቕ፣ ተዘይኮነ ግን በቃ ንዓይ ክትኸውን ትኽእል ጓል ኣንስተይቲ ኣይኮነትን ማለት እዩ ኢልካ ናትካ ክትኸውን ትኽእል ካልኣይቲ ጓል ኣንስተይቲ ምድላይ እዩ ዝሓይሽ። ተዘይኮይኑ እዚ ምክባድ፣ ህልኽ ምእታው፣ ከምዚ ብመሓዙት ኣቢልካ ምኻድ፣ ብቤተሰብ ብወለዲ ንጓል ኣንስተይቲ ምጭቕጫቕ ካባኻ ንክትርሕቕ ንክትንዕቐካ ካብ ምግባር ሓሊፉ ልዕሊ ምንም እቲ ዘሕርር ድማ ከም ካልኣይ ኦፕሽን ንክትርእየካ ዝገብር ነገር ስለ ዝኾነ ምንም ኣይጠቕመካን። በቃ ተትገድፋ ንዓኹም ንኽልቴኹም ዝሐሸ እዩ።